ሰላም ሰላም ክቡራት ኣሕዋት ዝዓበኹም ዝነኣስኩም ዝቐረብኩም ዝረሓቕኩም ኩልኹም ብሓፈሻ ከመይ ኣለኹም ከመይ ትኾኑ ሰላም ክትህሉ ኣብ ዘለኹም ሰናይ ትምኒተ እዩ። ሓውኹም ክፍሎም ይከኣለ ኣብ ዝመፅአ ዘለኹ ለማዓንቲ ብዛዕባ እዚያ ፖስተር ክዘውር ዝቐነየት ኣብዚ ማሕበራዊ ሚድያ ገለ መብርህታት ክህብ ደልየ መፅእ ብዙሓት ሰባት ብውሽጢ ፅሒፍኩምለይ ብዙሓት ሰባት ውን ኣብ ኮመንት ብዙሕ ዓይነት ኣብ ህዝቢ እውን ከምቲ ንሪኦ ዘለና ተቃውሞ ኣለዎ ኣብቲ ፖስተር። ስለዚ ኣብኣ ዘለኒ ኣፍልጦን እንደገና ኣብቲ መደብ ዘለኒ ኮመንት ወይ ከዓ ርእቶን ክህብ ኣብዚ መፅአ ዘለኹ ብሓፈሹ ናብቲ ዝተዋሃበኒ ዕድመ እውን ንሱ እዩ ነይሩ ኣብቲ ንሶም ዘበገስዎ ሓሳብ ናተይ ሓሳበይ ክብ ማለት እዩ። ስለዚ ኣቐዲመ ከመስግን ፈቱ ፅኒልኩም ክትከባተሉን ተስፋ ገብር። ታንክዩ። ጃልባ ምግዛእ ዝብል ሓሳብ ብገለ ኤርትራውያን ኣሕዋትና ሂወት ንምድሓን ተባሂሉ ኣካብ ሊብያ ንዝመፁ ሰባት ሂወት ንኸድሕኑ ጃልባ ወይ ከዓ መርከብ ንክገዝኡ መደብ ከም ዘለዎም ንሪኦ ኣለና። ኣብኡ መን እዮም እንታይ እዮም ብከመይ እዩ ገለ ኣነ ዝፈልጦ ነገር የብለይ ከማኹም እየ ማለት ዝፈልጦ ነቲ መሰራርሓ ዝምልከት ብዝያዳ ባዕሎም ከብርህዎ ይኮኑ። ከም ኣነ ግን ክልክዕ ከምቲ እስኹም ኣብቲ ፖስተር ኮመንት ትብዎ ዘለኹም ኣነ ከዓ ናተይ ዘለኒ ርእቶ ኣብኡ ኣብቲ ሓሳብ ንሱ ከዓ ክገልፅ እየ ማለት እዩ። ስለዚ መጀመርያ ናብዛ ፖስተር ኣነ ክመፅእ ወይ ከዓ ኣብቲ ፖስተር ክህሉ ዘኽኣለኒ ሓደ ሓወይ ኣብ እስራኤል ዝፈልጦ እዩ ንስይ ደው ኢሉለይ ሓገዛት ክንገብር ዘለና ካብ ሊብያ ናብ ሊብያ ንዘለዉ ይሕዋትና ኣብ ናይ ህወት ምድሓንን ዘይምድሓንን ስለ ዘለዉ ሲ ሓገዝ ክንገብረሎም ደሊና እሞ ንስኻትኩም ብዙሓት ስነጠበባዮን ተዛሪብና ኣለና ንስኹም ከዓ ደገፍኩም ክትገልፁ ወይ ከዓ ኣብኡ እቲ ናይ ሊቭ መልእኽቲ መምሕልላ ኣብኡ ክትመፁ ደሊና ገሌልኒ ፀገም የለኒ ድ ኣነውን ሓገዝ ምዃኑ ዝፈልጥ ካብኡ ዕንቆቱ እንታይ እዩ ገለግል ዋላ ሓንቲ ዝፈልጦ ነገር የብለይ። ሓፈሻዊ ግን ኣብቲ ፖስተር ምስ ወፀ እውን እቲ ከማኹም ከዓ ርእዮ እቲ ጃልባ ክግዛእ ምዃኑ ክንደዩ ከመይ ገለገለ ከዓ ርእዮ ማለት እዩ። ኣነ ሕጂ ኣብዚ ዘለኒ ቁርብ ኣብርህ ከብል እንታይ ክብል ዝደሊ ጃልባ ምግዛእ ጃልባ ገዚእኻ ንዝተፀገሙ ንዝጥሕሉ ዘለዉ ይሕዋትና ወይ ከዓ ኣብዛ ሰዓት እዚኣ ኣብ ሕማቕ ኣብ ፀበባ ዘለዉ ሰባት ካብቲ ፀበባ ንሱ ጃልባ ገዚእኻ ክተድሕኖም ንሕሳብ ወይ ከዓ ብሰንኪ ጃልባ ዝሞቱ ዘለዉ እታ ሂወት ናትካ ሞ ኣብኣ ግበራ ብዛዕባ ክሓስብ ከለኹ እዚ ሓሳብ እዚ ሰናይ ተግባር እዩ። ናይ ባሓቂ ፅቡቅ ኢልካ ክትሪኦ ትኽእልካ ሰባት ተድሕን ኢልካ ትሓስብ ስለ ዘለካ ካብኡ ንላዕሊ ካልእ ዝኾነ ሕቡእ መደብ ይህልዎ ኢለ እውን ኣይግምትን ሜቢ ብዝያዳ ከምቲ ቀዲመ ዝበልኮ ግን ባዕሎም እቶም ዋናታት ነቲ ዘለዎም ዕላማ ከብርህዎ ይኮኑ ንዕኡ ምልከት ሰብ ከዓ ዝርድኦ ኮመንቲ ይህብ ማለት እዩ። ሕጂ ብከምኡ ክተሓስቦ ከለካ ፅቡቅ ነገር ክኸውን እዩ። ሰብ ይድሕን ዘሎ ብዓይነት ብኡ ዘሎ ሰብ ዋላ እንድሕር ሓሲብካዮ ብዓይነትታ ፀበባ ዘሎ ሰብ ተሓሲብካዮ ሂወቱ ንክድሕን ከምዚ ይግበርሎ እንተተባሂሉ መቸም ተሓጒሱ ተስፋ ክገብር ከም ዝኽእል ርዱእ ነገር እዩ። ብዓይነቲ ኣብ ዝተፈላለየ ማዓስከራት ኣብ ሕማቅ ኩነታት ዘሎ ኤርትራዊ ይኹን ካልእ ይሕዋትና ብዓይነቲ ኣብ ውሽጢ ኤርትራ ዘሎ ኣብ ፀበባ ዘሎ ልክ ብኡ ክትሪኦ ከለካ ከዓ ናይ ሞት መፀዋዕታ እዩ ማለት እዩ። ዕድመ ናይ ሞት ትገብር ኣለካ ማለት እዩ። ጃልባ ተዳሉ ኣለካ ማለት ኣብ ሊብያ ንሕብረተሰብ ናብ ሞት ትፅውዖም ኣለካ ማለት እዩ። ምክንያቱ ኣብ ጃልባ ምስ በፅሐ ዝድሕን ሰብ ከምቲ ኣቐዲምና ዝበልናዮ ፅቡቅ ነገር ዋላ ክንብሎ እንተኽኣልና ጃልባ ንምብፃሕ ዘሎ ሞትን መቕዘፍትን ህልቂትን ከዓ ብዝግባእ ክንርድኦ ይግባእ ማለት እዩ። ኩሉ ናብ ኢና ሓሊፍና ክንደይ ኣሕዋትና ከዓ ገዲፍና መፂና ማለት እዩ። ስለዚ በዚ ዓይነት እዚ ክትሪኦ ከለካ ከዓ ብዓይነት ሃገር መሰረቱ ክትሪኦ ከለካ ከዓ ኣዝዩ ሓደገኛ ዝኾነ
መፀዋዕታ እዩ ናይ ሞት መፀዋዕታ እዩ ኣብዚ ብስነ ስርዓት ከዓ ነዚ ጉዳይ እዚ ክሪእዎ ከዓ ይላቦ ነቶም ነዚ መደብ እዚ ኣዳልዮም ዘለዎ ማለት እዩ። ብትክክል ኣነ ከምዚ ሕማቅ ነገር ስለ ዝሓሰቡ ጥፍኣት ህዝቢ ኤርትራ ስለ ደልዩ ከምዘይኮኑ እየ ዝኣምን ኣነ ከምኡ እዩ ይግምት። ካብኡ እንዳሓር ካልእ ክሓስቡ ዝኽእሉ እውን ኣይመስለን። ካልእ ከምቲ ዝበሃል ዝኾነ ቢዝነሳት ኣለዎም ገለገለ ከምቲ ትብልዎም እውን ክኸውን ይኽእል ደይ ክኸውን ይኽእል ኣነ ግን ከምኡ ኣይግምትን እየ ማለት ንሰናይ ነገር ኢሎም ዝሓስቡ ኹን ምናልባት ናቶም ስራሕ ከምኡ ውን ክኸውን ይኽእል ኣይደን ኣነ ዝፈልጦ ነገር የብለ። ስለዚ መጀመርያ ንሕና ኣብቲ ጃልባ ምግዛእ ኣነ ከም ኣነ ካልኦት ኣርቲስት እውን ዳርጋ ኩሎም መስለኒ ብዝያዳ ባዕሎም ከብርዎ እዮም ንፈልጦ ተኣምራት የብልና ብዛዕባ ጃልባ ክንገዝእ እንታይ ዶ ገለ ንሕና ዋላ ሓንቲ ከማኹም ኢና ሓሳብና ክንህብ ኢና ዕድመ ተገይሩልና ብዝግባእ እውን እቲ ናይ ጃልባ ምግዛእ ገለገለው ብዝግባእ ኣራዳኣ ዝወሰድና እውን ኣይመስለኒ ኩልና ኩሎም ከምኡ እዩ ዝመስለኒ። ሕጂ ሓፈሻዊ ግን ኣብቲ ናቶም ስራሕ ክትርኢ ከሎ ከምተቀዲመ ክገልፆ ፀናሕኩ ግን ንሰናይ ነገር ኢሎም ተበጊሶም ስራሖም ውን ንሱ ክኸውን ስለዝኽእል እቲ ክገብርዎ ዝኽእሉን እቲ ዝገብርዎን ይገብርሉ ንሕና እውን ነቐፌታና ንህብ ኣለና። ሕረ መሰረቱ ህዝቢ ኤርትራ እዚ ንዓ ካብ ኢትዮጵያ ከይትወፅእ ኣብ ዘለካዮ ማዓስከራት ኩን ኣብ ኤርትራ ኣብ ዘለካዮ ስቕበል ኣብቲ ሓይልታት ምክልኻል ናይ ሻዕብያ ናይ ህግደፍ በሎ ኣብኡ ዘለኹም እውን ከም ዘለኹም ኣስቕበሉ ምባል ማለት መቸም ከምዚ ኣብ ዝረሰነ ምቕሎ ዘሎ ዓተር እሞ ንኸይነጥር መክደኒ ጌርካ ምዕፃው እዩ ኮይኑ ዝስማዓኒ። ምክንያቱ ኣብ ሃዊ እዮም ዘሎ እቲ ካብኡ ወፂኦም ሞ እንታ ክገብሩ ይኽእሉ እንተልና እውን ትኽክል እዩ። ልክዕ ካብቲ ኣብነት ከምፃልኩም ዝፀናሕኩ እታ መቕሎ ዘላ ኣብ ዝረሰነ መቕሎ ዘላ ዓተር በቲ ረስኒ ናይቲ መቕሎ ነጢራ እንደገና እውን ኣብ ጓሪ ከም ምዕላብ እዩ ዋላ እውን ካብኡ ወፂኻ እውን እንታይ ኣሎ መራፂ ንዘይምረፅ ከም መራፂ ንወስዶ ስለዝኮና ሂወትና ምልክት ሕቶ እቲና ልክዕ ከምቲ ንሕና ዝገበርና ይገብሩ ኣለዉ ንሶምን ብዝኸፍአ መልክዑ ሕጂ ከዓ ስለዘሎ ካብቲ ዝነበረ እንዳገደደ ስለዝገደደ ኣዝዩ ኣሰካፊ ምስ ምኳኑ ኢና ንዛረብ ዘለና እምበር ፅቡቅ የለውን ማለት እዩ ኮፈላብኡ ምባል ማለት እዚ ዋላ ሓንቲ ብከምኡ ክትእምኖ ትኽእል እውን የለን ጃልባ ትገዛ ኣይትገዛ ንስደት ደው ከብሎ የ ብከምዚ ብማዕዳ ገለ መለ ከምዚ ገርና ደው ክነብሎ ኢና ንብል እንተሊና መቸም ንላገፅ ኢና ዘለና ማለት እዩ ንባዕልና ከመይ እስከ ኣይ ንባሃልን ነርና ዲና ዳ ነው ኣይትበገስ ሂወትካ ኣብ ሓደጋ ከይትኣቱ እንዳተባሃልና ደይኮና ከምፅምብላሊዕና ብሓዊ እንዳኣተና መፅና ለዚ ብከምዚ ጌርና ዶ ኮነብሎ ንኽእል። ሕጂ ከም መመክነታት ገይሩ ጃልባ ይገዝኡ ስለ ዘለዉ ነዚ ጃልባ እዚኦም ህዝቢ ከጥፍኡ ደልዮም ኖኖኖኖ ህዝቢ ዘጥፍእ ዘሎ እቲ ኣብ ማእኸል ዓድና ዘሎን እቲ ዘለዎም ኩነታትን መሰረቱ ኣብ ሕማቅ ኩነታት እዮም ዘሎ። ንሕና ሽግርና ክንፈትሕ እንድሕር ዳኣ ኮይና ኣብዚ ዘለናዮ ከምዚ ናይ ማዕዳ ቦታ ነብሰይ እውን ኣብኡ እትየ ማለት ብከምዚ ከነረድኦ ንኽእል ስደተኛ ብከምዚ ከነረድኦ ንኽእል ሓውና ብከምዚ ከነረድኦ ንኽእል ኤርትራዊ የለን። ድሕር ደኣ ኣብ ዓድና ምህላው ኣገዳሲ ኮይኑ ናብ ዓድና ምምላስ ኣገዳሲ እንድሕር ኮይኑ እታ ዝቀለለት እታ ንሕና ክንገብራ ንኽእል እያ። ካብዚኣ ናብ ድሓን ዝኮነ ሽግርካ ክትፈትሓሉ ትኽእልን ይሄን ምሄን ኢልካ ሓሳብ ተረዳዲእካ እቶም ዝወሰንካ ጥራይ ዋላ እቶም ኣብዚ እምበኣር ካብዚ ሕጂ ዘሎ ኣጋጣሚ ንህዝቢ ኤርትራ ንኤርትራ ንኩሉ ነቲ ሽግርና ናይ ከባቢና ክትፈትሓሉ ትኽእል ወይ ከዓ እጃምካ ክትዋፀሉ ትኽእል ኣጋጣሚ መቸም የለን። ኣብዚ ናይ ቋሕስም ሰዓት ናይ ምህላውን ዘይምህላውን ሕብረተሰብና እንዳጠፈ ሃገርና እንዳጠፈ ኩሉ ኣብ ሕማቅ ኩነታት ኣብ ዘለናሉ ግዜ እቲ ዝቀረበ ንሕና ክንገብሮ ንኽእል ንብሎ ክንገብረሉ ንኽእል ኣጋጣሚ ግን ሕጂ ተፈጢሩሉ ሰባት ጠፍኡ ኣለው። ብጣዕሚ ብዝሕዝን ነገር ምፍጣሩ ትጋጣሚ የጉየካ እዩ። ግን ኣብዚ ኮይናስ ነዞም ሰባት ንኣብነት ሓመዶም ንላዕሊ ንገብሮም ኣለ ነዞም ስነ ጥበባውያን ሓመዶም ንላዕሊ ትገብርዎም ኣለዎ ያ ከምዚ ዋላ ሓንቲ ይኮነን ንስኻ ክንታይ ኢካ ትገብር ዘለካ ስ ንሶም ሰብ ከርሑ ንደልዮም ይገብሩ ኣለው ሕረ መሲልዎ እንታይ ኢኻ ምሕረ እንታይና ክንገብር እስከ ትደልዩና ዘለኹም ስ ስለዚ ኣነ ከም እቲ ናይ መወዳእታ ኣብ መራፂ ዝብሎ ነቲ ሽግር ኬድካ ምፍታሕ እዩ
ኣብዚ ዘሎ ኣጋጣሚ ኩለን ከባቢና ኩሉ ሕብረተሰብ ኣብ ከባቢና ዘሎ ነዚ ዘሎ ኣጋጣሚ ሽግሩ ንክፈትሕ ፋሕጠርጠር ይብለሉ ኣሎ ዋላ ኣብቲ ጉዳይ ንዘየለዉ ሕብረተሰብ ኣብቲ ኩናት ዋላ ሓንቲ ኣማዕድዮም ዝርእዎ ዝነበሩ ሰባት ረብሖኦም ኣብዚ ኣጋጣሚ እዚ ክፈትሑ ስለ ዘለዎም ሸበድበድ ይብሉ ንሪኦም ኣለና ኩሉ ቀርኒ ኣፍሪካ ሙሉእ ነንረብሑኡን ነንህላውኡ ዓዱን ሕብረተሰቡን ይንቀሳቀሳሉ ንሕና እንታይ ኢና ንገብር ዘለና እንታይ ኢና ክንገብር ዘሪኹምና ሓራይ ስ እንድሕር ድኣ ከይድካ ሽግርካ ክትፈትሕ ዘይትኽእል ኮይንካ ንሽግር ዘለዎ ሰብ ኣብ ኣፍሞት ዘሎ ሰብ ንኸተድሕኖ ሰርሕ ትኽእል ኢኻ ስራሕካ ንስ ክኸውን ይኽእል እዩ ምድሓን ሰብ ጥራይ ክኸውን ይኽእል ስራሕካ ስለዚ እዚኣ ኣነቐፅ ቅድሚ ሕጂ እውን እስከ እንታይ ኢና ንገብር ዘለና ክብል ይደሊ እየ ነረ ኣጋጣሚ በዚ ተጠቂመ ከዓ ካብቲ ኣርእስቲ ከውፅኣኩም ይህሉ ኸውን ስለዚ ነዚ መልእኽቲ እውን ከመሓላልፍ ይደሊ እየ ኣነ ማለት ንሕና እቶም ነዚ ኩነታት ብዝርዳእ ብግቡእ ተረዲእና ዘሎ ነዚ ቃልስ እዚ ንዓና ረብሓና ብከምዚ መንገዲ ኢልና ወሲንና ወይ ከዓ ተረዲእና ዘሎ ሰባት ንሕና ግቡእና ክንገብር ክንክእል ኣለና ኣብዚ ቃልስ እዚ ክንፅምበር ክንክእል ኣለና ከምኡ ንድሕር ዘይገርና ዋላ ሓንቲ ንዓ ስደት ጃልባ ተገዚኡ ስለ ዘሎ ኢልካ ወይ ገለ እዚ እዚ ዋላ ሓንቲ ከምዚ ንእሽተይ ነገር ኢኹም ትርእዩ ዘለኹም ኖርማል እዩ ብዙሓት ጀላባ እውን ክግዝእ ክእል እዩ ምክንያቱ ፃዕዱ እውን ገዝኡን ይኹም ክደፈዎም ኤርትራውያን ስለዝኾኑ እንዲኹም ከም ትብልዎም ዘለዎ ግን ፃዕዱ እውን ክገዝኡ ክእል እዮም ፃዓዱ ዓለማት ተረዳዲአን እቲ ኣብ ዓዶም እዚ ንኣብነት ኤውሮጳ ዓፂሞ ዘሎ ከፊቶም ሰብ ይጠፍእ ስለ ዘሎ ጀላቡ ገዚእና ኩሎም ነስግሮም ክብል ክእሉ እዚ እውን ዋጋ የብሉን እዚ እውን ካብዚ ንላዕሊ ሞት የለን ሞት ማለት ኢልካ ብሂወት ስለዘየልካ ኣይኮነ ሕብረተሰብ ካብ ኩሉ ነገሮም ተፈላለዮም ፋሕ ብትን ኢሎም ድሕር ዳ ይጠፍእሉዮም እዚ ካብዚ ንላዕሊ ፅንተትን ህልቂትን የለን ማለት እዩ ስለዚ ንሕናስ እንታይ ኢና ንገብር ዘለና ስቕኢልና ዲና ሞስ ኣብዚ ኮፍ ኢልና ናይ ማዕዳ ሰባት ዲና ክንኮ ወይከዓ ኣብ ናይ መምዓዲ ቦታ ድ ኮይኑ ዘለናዩ ማለት እዩ ከመይ ንሕና ከነረድኦ ንክእል ነዚ ንብሎ ዘለና ከይስደድ ከይጠፍእ ከይመውት ክንምለስ ዓድና ድሕር ኮይንና ብማዕዳ ከነረድኦ ዩ ንክእል ብዝኾነ ምክንያት ከነረድኦ ዩ ንክእል ናብኣ ክንምለስ ክንክእል ኣለና እዚ ዘለናዮ መፍትሒ ከምዘይኮነ ድሕር ንኣምን ኮይንና ንሕና ናብኡ ከይድና ኢና ክነረድኦ ንክእል ኣብዚ ኮይንካ ዘይተኣደነ ገንዘብ እንዳሰደድካ ስድራ ቤታትካን ይሕዋትካን እንድሕር ድኣ ተኣልል ኢካ ኮይንካ እዚ ዘይብሉ እውን ሰብ ከሉ ሓውብ ደገ ዘይብሉ ሰብ ኣሉ ኣብ ሽግር ንዛ ንክበልዓ ዝሰኣነ ሰብ እውን ኣሉ ስለዚ ተዓፂፍካ ሞት ተዘርጊሕካ ሞት ኢሉ እውን ናብ ስቕኢሉ ክኣቱ ክእል እዩ ዋላ ይምት ስቕኢለ ይብል እዩ ክብል ይኽእል እዩ ስለዚ ንሕናስ ፕሊስ ኣነ ኣይደኖ ንድ ኣነ ንባዕለይ ንስኻስ ሞ እንታይ ትገብር ኣለካ ክትብሉ ንትኽእል ኢኹም ግን ኣነቲ እቲ ዝኽእሎ ገብር ኣለኹ ሓፈሻውቲ እቶም ነዚ ቃልሲ ክትመርሕዎ ትኽእሉ ሰባት ግን ነዚ መንእሰይ ነቲ ዝወሰነ ጠርኒፍኩም ናብ ሓደሓሸ መንጠሪ ክኾነና ንኽእልን ዋጋ ከፊልና ህዝብናን ሃገርናን ከነድሕለሉ ንኽእል ጉቡእና ንገብረሉ ንኽእል ኣጋጣሚ ክትፅምበሩ ክትክእሉ ኣለኩም ክንፅምበር ክንክእል ኣለና እዩ ዝብል ስለዚ እዚኣ የ ከመሓላለፍ ደልየ ኣብቲ ናይዚኦም ጃልባ ናይ ምግዛእ ዘለኒ ርእቶ ግን ኣነ እውን ማስ ዝገደደ ሞት ከምፃልና እዩ ካብቲ ነቲ ጃልባ ገዚእኻ ኣብቲ ባሕሪ ዝጠልቕ ዘሎ ተድሕኖ ነቲ ጃልባ ክርክብ ኢሉ ዝመፅእ ኣብ ምድረ በዳን ኣብ ዶባትን ዝጠፍእ ኣብ እሱር ቤታትን ኣብ መጭወይትን ዝኣቱ ዕልቢ ዘይብሉ ዝኸፍአ ህልቂት ከምፃልና ስለዝኽእል ደጊምኩም ሓሲብኩም ነዚ ጉዳይ እዚ በቲ ሓደ ሸንክ በቲ ናይ ምድሓን ሰብ ጥራይ ደይኮንኩምስ በቲ ዝጠፍእ ኣብ ግምት እቲኹም ነዛ ጉዳይ እዚኣ ከተመሓይሽዋ ከዓ ይላብወኩም ተንኪዩ የቐኒየለይ ነዞም ስነ ጥበባውያን ንኣሕዋተይ እውን ካባይ ከምዚ ከማይ ዓይነት ኣረዳዳ እዩ ዘለዎ ዋላ ንዕኦም ውን ከምዚ ከሃርሞም ክነቕፎም እውን ኣይደልኒ ከምዚ ንሰናይ ነገር እዮም ዝሓሲቦሞ ዘለዉ ኢለ ስለዝኣምን ስለዚ በቲ ሓደ ዳይረክሽን ክርእዎ እየ ዝላብዎ የቐኒየለይ ኣብቲ ላይፍ ናይ ኤሪሳት መደብ እንድሕር ድኣ ዕዲ ረኺበብኡ ከይደው እዚ መልእኽቲ ዝብከብ መሓላለፍ ዋላ እቲ ናተይ መደብ ዝነበሩ ሰባት ያላ ሕጂ እንታይ መልእኽቲ
እሱ ይገፋሐሉ መልሲቱ ይኸይዳሉ ደዋ ብሉ ወገለ ይብሉ ስለ ዘሎ የዛ ቪዲዮ ክዝርግሓ ተገዲደ እምበር ኣነ ኣብቲ ናይ ላይፍ መደብ እዚ መልእኽቲ እዚ ከመሓላለፊ እቲ ናተይ ዕላማ ነሩ ምስ ረእኽዎ ነቲ ፖስተር እውን ማለት እዩ ሶ ቴንክ ዩ የቐኒየለይ ንዘለኒ ገጋታት ኣርእንኩም ዝግባእ ኮመንት ክትቡኒ ይምዕፀነኩም ቴንክ ዩ የቐኒየለይ ደጊመ ሰላምን ረህዋን ንሕብረተሰብና ነዚ ኣደራ ዕርኺቡ ዘሎ ሕብረተሰብ ሰላም የውርደሉ ንሕና ከዓ ደጊምና በቃ በጃኹም በቃ ሕጅስ ሰልቺና እዩ ገለ ንግበር ማለት እዩ ኣብዛ ዕድል እዚኣ ሂወትካ ትኸፍለሉ ዕድል እውን በቃ ትደልዮ ኣጋጣሚ ክትረኽቦ ትኽእልካ ሂወት ከፊልካ ሂወት ከተድሕነሉ ትኽእል ኣጋጣሚ በኣጋጣሚ እዩ እውን ዝርከብ ዋላ እውን ብመደብ ክትገብሮ ደሊካ እውን ዘይከኣል እውን ከምቲ ዝመፃናዩ ልዕሊ 10 ገለ ዓመታት ዕድል ተሳኢኑ ዋላ ሂወትና ከፊልና ሂወት ከነድሕነሉ ንኽእል ኣጋጣሚታት እውን ኣይነበረን ዳስዋይኹም ኣይሓገዙናን ከምዚ ክንገብር ደሊና ኢና ንብልኖ ሕጂ ግን ነዚ ኣጋጣሚ እዚ ዋጋ ከፊልና ዋጋ ዘለዎ ሕብረተሰብን ሃገርን ከነድሕንን ክንሃንፅን ይላቦ የቐኒየለይ ቴንክ ዩ